ሰላም ንዓኹም ክቡራት ተኸታተልቲ መደባት ሱርባና ቪዥን ሜድያ፣ ከመይ ቀኒኹም? እዚ ኣብ ኣለና ቲቪ ዝመሓላለፍ ዜናዊ መሰናድኦ እዩ። ንሎሚ ኣብ ዙርያ ስደተኛታት ዘተኮረ ዘቐረብናዮ ትሕዝቶ እንሆ። ፈለማ ኣርእስታቱ። ኣብ ዛውያ ዝርከቡ ሕሙማት መድሃኒት ክረኽቡ ጀሚሮም። ስደተኛታት ዘሳቕዩ ዝነበሩ ሰለስተ ሰባት ጥልያን ምስ ኣተዉ ተቐይዶም። ሱርባና ኣብ ትሪቡሊ ሊብያ ንስደተኛታት ትድግፍ። ወኪል ሕቡራት ሃገራት ኣብ ትሪቡሊ ገዛ ሱርባና በጺሑ። ዝርዝር ትሕዝትኡ ይስዕብ። ኣብ ዛውያ ዝርከቡ ሕሙማት መድሃኒት ክረኽቡ ጀሚሮም። ኣብ ከተማ ዛውያ ሊብያ መቐየዲ ማእከል ብሰንኪ ሕጽረት መድሃኒት ክሳቐዩ ዝጸንሑ እሱራት 19 መስከረም ሓካይም ናብቲ ቦታ መጺኦም መድሃኒት ከም ዝዓደልዎም ካብቲ ቦታ ዝበጽሐና ዜና ሓቢሩ። ሓደ ኣባል ካብቲ ቦታ ንሱርባና ቪዥን ሜድያ ከም ዝሓበሮ፣ ዝበዝሑ ሕሙማት ዓባይ ሰዓል መድሃኒት ክዕደሉ ከለዉ፣ ዝተረፉ ውሑዳት ድማ ዝመጽእ ሰሙን ክዕደሉ ትጽቢት ኣሎ። እቶም እሱራት ኣብ ዝሓለፈ ሰሙን ሓላፊ እቲ ቤት ማእሰርቲ ሓዲግዎም ብምህዳሙ፣ ኣላይ ዘይብሎም ከም ዝተረፉ ኣብ ዝሓለፈ ዜናና ኣቕሪብናዮ ምንባርና ዝዝከር እዩ። እዚ መድሃኒት ናይ ምዕዳል ስጉምቲ ውጽኢት ካብቲ ሰዓት እቲ ኣትሒዙ ግዱሳት ወገናት ክገብርዎ ዝጸንሑ ዘይሕለል ጻዕሪ እዩ። ይኹን እምበር፣ እዚ ግዝያዊ ፍታሕ እምበር ነባርን ቀጻልን ስለ ዘይኮነ፣ እቶም እሱራት ጠቕሊሎም ናብ ውሑስ ሳልሳይ ሃገር ክሳብ ዝግዕዙን ነባሪ ፍታሕ ክሳብ ዝረኽቡን ገና ብዙሕ ዝተረፈ ዕዮ ስለ ዘሎ፣ ኩሎም ዝምልከቶም ወገናት ጻዕርታቶም ከዛይዱ ለበዋ ኣቕሪቡ። ስደተኛታት ዘሳቕዩ ዝነበሩ ሰለስተ ሰባት ጥልያን ምስ ኣተዉ ተቐይዶም። መርመርቲ ገበን ጥልያን ኣብ ሰሜናዊ ምዕራብ ሊብያ ዝርከብ መቐየዲ ማእከል ብደርዘናት ኣብ ልዕሊ ዝቑጸሩ ስደተኛታት ጾታዊ ዓመጽን ስቅያትን ከም ዝፈጸሙ ንዝተጠርጠሩ ሰለስተ ሰባት ኣብ ከተማ ሲሲሊ ኣብ ትሕቲ ቀይዲ ኣእትይዎም። ኣኽበርቲ ሕጊ ኣብ ኣግሪጀንቶ ነቶም ናይ ቅድም ቀየድቶም ኣለልዮም ካብ ዝተባህሉ ብርክት ዝበሉ ካብ ሰሜን ኣፍሪቃ ዝመጹ ሓተትቲ ዑቕባ ቃለ ምስክርነት ኣኪቦም ከም ዘለዉ ዘ ጋርዲያን ሓቢሩ። እቶም ሰለስተ ጥርጡራት ሓደ ወዲ 28 ዓመት ወዲ ጊኒን ደቂ 24ን 26ን ዓመት ክልተ ግብጻውያንን ኮይኖም ብስቅያት፣ ጭውያን ዘይሕጋዊ ምስግጋር ደቂ ሰባት ተኸሲሶም ኣለዉ። ኩለን እተን ሓደ ግዜ ኣብቲ መጽለሊ ዝነበራ ደቂ ኣንስትዮ ብደይ መደይ ብተደጋጋሚ ተዓሚጸን እየን ይብል ኣብቲ ናይ መርመራ መዝገብ ዝሰፈረ ቃለ ምስክርነት ናይ ሓደ ስደተኛ። ተዓጺና ኢና ነይርና፣ ድሮ እባንን ማይ ባሕርን ድማ ይህቡና ነይሮም። እቶም ካብ ሓምለ 2018 ኣትሒዞም ኣብ ሊብያ ተታሒዞም ዝጸንሑ ግዳያት ከም ዝሓበርዎ፣ እቶም ዘሳቕይዎም ዝነበሩ ሰባት ኣዝማዶም መውጽኢ ገንዘብ ክሳብ ዝኸፍሉሎም ኣብ መቐየዲ ማእከል ከም ዝሕዝዎም ሓቢሮም። ገንዘብ ተዘይብሎም ይሸጥዎም ወይ ይቐትልዎም ምንባሮም እውን መስኪሮም። ቴሌፎን ይህቡና እሞ ቤተሰብና ነቲ ገንዘብ ብኸመይ ከም ዝኸፍልዎ ክንሕብሮም ንኽእል ክብል ካልእ ስደተኛ ነቶም ደያኑ ሓቢርዎም። ተኣሲረ ኣብ ዝነበርኩሉ ግዜ ክልተ እሱራት ክሃድሙ ስለ ዝፈተኑ ክቕተሉ ብዓይነይ ርእየ። ብመሰረት እቶም መሰኻኽር፣ እቶም ሰለስተ ሰባት ኣብቲ ብኣተሓሕዝኡ ሕማቕ ስም ዘለዎ ዛውያ ተባሂሉ ዝጽዋዕ ወተሃደራዊ መዓስከር ዝነበረ ፍሉጥ መቐየዲ ማእከል እዮም ነዚ ተግባራት ዝፍጽሙ ነይሮም። ብመሰረት ናይ ዓይኒ መሰኻኽር፣ ስደተኛታት ኣብቶም ሕቡራት ሃገራት ገዲፍዎም ዝኸደ ኮንቴነራት እዮም ዝእሰሩ ነይሮም። እቶም ኣኽበርቲ ሕጊ፣ እዞም መርመራታት ኣብ ሊብያ ዘለዉ ፍልሰተኛታት ዘሕልፍዎ ዘለዉ ዘስካሕክሕ ኩነታት ከመይ ከም ዝመስል ኣጉሊሖም ከም ዘርእዩ ገሊጾም ኣለዉ። ብመሰረት ጸብጻብ ሃገራዊ ውድብ ፍልሰተኛታት፣ ክሳብ ሓምለ እዚ ዓመት ብውሕዱ 5200 ሰባት ኣብ ወግዓውያን ኣብያተ ማእሰርቲ ሊብያ ኣብ ኣዝዩ ሕማቕ ኩነታት ተዳጒኖም ይርከቡ። በቶም ኣብ ስድራ ቤታቶም ገንዘብ ንምርካብ ብዘስካሕክሕ ኣገባብ እናተሳቐዩ ዝሕዝዎም ዘይሕጋውያን ኣሰጋገርቲ ደቂ ሰብ ዝመሓደሩ ዘይሕጋውያን መቐየዲ ማእከላት ናይ ዝርከቡ ቅዩዳት ብዝሒ ኣይፍለጥን እዩ። ሱርባና ኣብ ትሪቡሊ ሊብያ ንስደተኛታት ይድግፍ። ኣብ ዝሓለፈ እዋን ከም ዝተሓበረ፣ ኣብ ቀሽር ቢንቀሽር ዝተባህለ ቦታ ብምልሻታት ኣብ ልዕሊ ስደተኛታት ብዝተኸፍተ ተኹሲ 22 ኤርትራውያን ስደተኛታት ብጥይት ተሃሪሞም ምንባሮም ዝዝከር እዩ። ኣብ ደገ ብዝርከቡ ካልኦትን ተጣበቕቲ ሰብኣዊ መሰላት ብዝተገብረ ሓያል ጻዕሪ፣ እቶም ውጉኣት ናብ ሕክምና ከም ዝለኣኹ ተገይሩ እዩ። ካብቶም እቶም 14 ኣብ ሕክምና ምስ ኣተዉ፣ ኣባላት ሱርባና ቪዥን ሜድያ ኣብ ትሪቡሊ ናብ ሕክምና ከይዶም ናይ ክዳውንቲ፣ ጫማታት፣ ጥረ ገንዘብ ሓገዝ ገይሮምሎም ምንባሮም ይፍለጥ። ካብቶም 22 ቁሱላት፣ እቶም 10 ሕክምና ምስ ወድኡ BGDF ናብ ዝፍለጥ ብላዕለዋይ ኮሚሽን ስደተኛታት ሕቡራት ሃገራት ዝመሓደር፣ ስደተኛታት ናብ ውሑስ ሳልሳይ ሃገር ክሳብ ዝሰጋገሩ ብግዝያዊ ዝዕቀብሉ ገዛ ኣትዮም ነይሮም። ይኹን እምበር ኣብ GDF ምስ ኣተዉ ብዘጋጠሞም ንኣሽቱ ብድሆታት ኣስማትና የለን ንድሕሪት ተሪፍና ስለ ዝበሉ ኣብ ወጻኢ ዝርከቡ ኣባላት ሱርባና ብዝገበርዎ ጻዕሪ መሰረት ናታቶም ወረቐት ንድሕሪት ከም ዘይጉተት መስርሕ ጉዳዮም ኣብ መስመር ከም ዝግበር ተሓቢሮም። ብኡ መሰረት ድሮ ሓደ ካብቶም ናብ ኒጀር ክኸይድ ከሎ፣ ክልተ ድማ ጥልያን ኣትዮም፣ ዝተረፉ ድማ ይጽበዩ ኣለዉ። ካብቶም ኣብ ሕክምና ተሪፎም ዝነበሩ ኣርባዕተ፣ እቶም ሰለስተ ኣባላት ሱርባና ተቐቢሎሞም ኣብ ገዛ ሱርባና ዓቂቦሞም ከም ዘለዉ ዝበጽሐና ሓበሬታ የረድእ። ወኪል ሕቡራት ሃገራት ኣብ ትሪቡሊ ገዛ ሱርባና በጺሑ። ሱርባና ኣብ ከተማ ትሪቡሊ ሊብያ ስደተኛታት ንምድጋፍ ዘይሕለል ጻዕርታት ከካይድ ከም ዝጸንሐ ዝዝከር እዩ። በዚ መሰረት ገዛ ሱርባና ተባሂሉ ዝጽዋዕ 18 ክፍልታት ዘለዎ መቐበሊ ስደተኛታት ህንጻ ከፊቱ ይርከብ። ወኪል ሕቡራት ሃገራት ኣብ ሊብያ ትማሊ ናብ ገዛ ሱርባና ከም ዝበጽሑ ተሓቢሩ። እቶም ወከልቲ ኩነታት ገዛ ሱርባና ከም ዝገምገሙን ደጊሞም ክምለሱ ምዃኖም እውን ተፈሊጡ ኣሎ። እቶም ወከልቲ ናይ ስራሕ ምትሕብባር ክግበር ምዃኑ ሓቢሮም ኣለዉ። ምስዚ ብዝተኣሳሰር ዜና ክልተ ወለንተኛታት ኣባላት ሱርባና ኣብ ሊብያ ሕጋዊ መለለዪ ካርድታት ተዋሂብዎም ኣለዉ። እዚ ስጉምቲ እቶም ኣባላት ኣገልግሎት ኣብ ምሃብ ኣሰራርሖም ሕጋውነት ኣብ ምልባስን ኣበርክቶ ክገብር ትጽቢት ይንበረሉ። ኣብ መወዳእታ ሱርባና ቪዥን ሜድያ ኣብ መላእ ዓለም ዝርከቡ ህዝብና ወገናትና ናብታ ምድራዊት ሲኦል ተቐይራ ዘላ ሃገረ ሊብያ ገጾም ከይከዱን ነቶም ኣብኡ ኣብ ሕሱም ኩነታት ዝርከቡ ኣብ ምውጻእ ዝከኣሎ ጻዕሪ ክገብርን በዚ ኣጋጣሚ የተሓሳስብ። ክቡራት ተኸታተልቲ፣ ንሎሚ ዝቐረብናዮ ዜና እዚ እዩ ነይሩ። ኣብ ዝቕጽል ክሳብ ንራኸብ ሰላም ወሰናይ ምሳኹም ይኹን።